ሴናርዮታት ጽምዶ፣ እቲ ጽቡቕ፣ እቲ ሕማቕ፣ እቲ ዝኸፍአን። ብዛዕባ ጽምዶ ካብ ንሰምዕ ድሮ ዳርጋ ክልተ ወርሒ ኮይኑ ኣሎ። ብመጠን ኣገዳስነቱን ብመንግስቲ ኤርትራን ህወሓትን ዝተራእየ ናይ ፖለቲካ ለውጥን ድማ ብዙሕ ሰብ ይዘራረበሉን ይትንትኖን ኣሎ። ካብኡ ሓሊፉ እውን ገለ ሰባት ክድግፍዎን ካልኦት ድማ ክቃወምዎን ንርኢ ኣሎና። ኣብዚ ጽሑፈይ ንሴናርዮታት ወይ ተርእዮታት ጽምዶ ብሓፈሻ፣ ብፍላይ ድማ ነቲ ጽቡቕ፣ ነቲ ሕማቕን ነቲ ዝኸፍአን ኩነታቱ ክፍትሽ እየ። ኣብ መጨረሻ ድማ ክንሓቶም ዘለና ኣገደስቲ ሕቶታት ከቐምጥ እየ። ድሕሪ 1998 ዝምድና ኤርትራን ኢትዮጵያን ን20 ዓመታት ኣብ ውዑዩን ዝሑልን ኲናት ጸኒሑ፣ ብመገዲ ቀዳማይ ሚኒስተር ኣብይ ኣሕመድ ድማ ኣብ 2018 ናብ ንቡር ኩነታት ተመሊሱ። እንተኾነ፣ እቲ ናይ ሰላም ዕድል ኣብ ክንዲ ናብ ምዕባለን ዲሞክራስን ናብ ካልእ ዘይተደልየ ኲናት ኣምሪሑ ኣደዳ ሞትን ዕንወትን ገይሩና። ኣብቲ ኣብ መንጎ ፈደራል መንግስቲ ኢትዮጵያን ትግራይን ዝተገብረ ኲናት፣ ፕሬዚደንት ኢሳያስ ኣፈወርቂ ንህወሓት ንምጥፋእ ከም ዕድል ቆጺሩ ንኤርትራ ኣብ ዘይምልከታ ኲናት ጸንቢርዋ። ወያነ ሮኬት ምስ ደርበዩ እዩ ሰራዊት ኤርትራ ናብቲ ኲናት ኣትዩ ዝብል ብዙሕ ግዜ ዝሰምዖ ምኽንያት እዩ። ኣብዚ ብዙሕ ግዜ ከጥፍእ ኣይኮንኩን፣ ምኽንያቱ ሕጂ ጸሓይ ዝወቕዖ ኩነታት ወይ ምኽንያት ስለ ዝኾነ። ናብ ኣርእስተይ ክምለስ፣ እቶም ንወያነ ንምጥፋእ ዝጸመዱ ፈደራል መንግስቲ ኢትዮጵያን ህግደፍን ደኣ እንታይ ኣበኣሶም? እቶም ዝጣፍኡ ዝነበሩ ህግደፍን ወያነንከ እንታይ ኣጻመዶም? ዝብል ለባም ሓታቲ ክህሉ ይኽእል እዩ። ንፖለቲካ ዘባና ዝከታተል ግን እቲ መልሲ ከቢድ ኣይኮነን። እታ ሓጻር መልሲ ረብሓ ወይ ፖለቲካዊ ስልቲ እያ። ቀዳማይ ሚኒስተር ኣብይ ኢሳያስ ምርሓና ተበሎ ሓቂ መሲልዎ ነይሩ መስለኒ። እምበር ኢሳያስ ዝመርሖ ሰብ ዘይኮነስ ዝወዳደሮ ወይ ዝዳፈሮ እውን ከም ዘይፈቱ ኩሉ ዝፈልጦ እዩ። ኪኖ እዚ እውን ኣብይ እንተ ንህዝቢ ኢትዮጵያ ከደናግር፣ እንተ ሕልሚ ንግስነቱ ከተግብር፣ ቁራስ ካብ ቀይሕ ባሕሪ እንተ ብፍቶት እንተ ብሓይሊ ደልዩ። ኢሳያስ ነዚ ናይ ኣብይ መደረ ምጥሓስ ልኡላውነት ኤርትራ ጥራይ ዘይኮነ፣ ንዕቀት ኣብ ልዕሊኡ ከም ዝርእዮ ንምግማቱ ዘጸግም ኣይኮነን። ስለዚ ድማ ሓድሽ ጽምዶ ምስ ትግራይ ተደልዩ። ህወሓት ድማ ድሕሪ ውዕል ፕሪቶርያ ካብ ኣብይ ዝመጾም ጸቕጢ ስለ ዘይጎደለ፣ ምምላስ ምዕራብ ትግራይን ተመዛበልትን እውን ስለ ዘይተተግበረ፣ ነዚ ብኢሳያስ ዝተማህዘ ጽምዶ ኣወንታዊ ምላሽ ዝሃብዎ ይመስሉ። እቲ ናይ ሓባር ረቋሒ ኣብይ ክግታእ ኣለዎ ዝብል እዩ። ብዙሓት ከም ዝሰማምዕሉ፣ እዚ ኣብ መንጎ ህግደፍን ህወሓትን ዝግበር ዘሎ ጽምዶ ስልታዊ እዩ፣ ግን ድማ ጽቡቕ ነገር የብሉን ማለት ኣይኮነን። ቀዳማይ ነገር፣ ወላ ብዓይኒ ስልቲ ንሰላም ምስባኽ ጉድኣት ዘለዎ ኣይመስለንን። እቲ ወሳኒ ነገር ከመይ ጌርና ክንደፍኣሉ ንኽእል ጥራይ እዩ። ካብኡ ሓሊፉ ድማ ነቲ ብፍቶት ተኣበኹም ብሓይሊ ባሕሪ ከምጽእ እየ ዝብል ዘሎ ስርዓት ጽምዶ ኤርትራን ትግራይን ሰገጥ ከብሎ ከም ዝኽእል ዘጠራጥር ኣይኮነን። ካልእ ተተረፈ፣ ኣብቲ ኣብይ ንባሕሪ ኤርትራ ንምውራር ዝገብሮ ታህዲድ ወይ ኲናት፣ ምጉዳል ሓይሊ ህወሓት ወይ ትግራይ ቀሊል ኣይኮነን። ብኡ መንጽር ድማ፣ እቲ ጽምዶ ንትግራይ ካብ ክባን ዕጽዋን ከገላግላን ካብ ናይ ኣብይ ጸቕጢ ከጉድለላን ተኽእሎ ኣለዎ። ትግራይ ንእትገዝኦም ዕጥቅን ስንቅን መእተዊ ክትረክብ እውን ሓጋዚ ክኸውን ይኽእል እዩ። ጽምዶ ኣቓልቦ ዓለም ክስሕብን ምትእትታው ጸለውቲ ሃገራት ንሰላም ከደንፍዕን እውን ተኽእሎ ኣለዎ። ሃገራት ምዕራብ ኩነታት ጽምዶ ኣብ ግምት ኣእትየን ኲናት ከይውላዕን ምናልባት እውን ኢትዮጵያ ከይትፈርስን ዝከኣለን ከም ዝገብራ ፍሉጥ እዩ። ስለዚ ኣቓልቦ ዓለም ብምስሓብ ጽምዶ ናይ ሰላም ሓይሊ ክኸውን ይኽእል እዩ። ብተወሳኺ ጽምዶ ፖለቲካዊ ንቕሓት መንእሰያት ከዕቢ እዩ ዝብል እምነት እውን ኣለኒ። ብዙሓት መንእሰያት ብሃገራውነት ዓዊሮም ኣብ ጸርፍን ጽልእን ተዋፊሮም ጸኒሖም። ዝወፈሩሉ ናይ ጽልእን ጸለመን ዘመተ ግን እንትርፎ ሃስያ ጥቕሚ ኣይረኸቡሉን። መንግስታት ክገማጠሉ ግዜ ከም ዘይወስደሎም ድማ ተዓዚቦም ኣለዉ። ንገሊኦም እውን እቲ ናይ ጸርፍን ጽልእን ዘመተ ኣብ ርእሶም ተገልቢጡ ብዝሰፈርዎ ክስፈረሎም ንዕዘብ ኣለና። ግን ዘይፍትሓውነት ኣብ ልዕሊ ዝኾነ ይኹን ቅኑዕ ክኸውን ኣይክእልን እዩ። ዘይፍትሓውነት እዩ። ስለዚ እዚ ናይ ጽምዶ ፖለቲካ ሰባት ንነገራት ብህየሳዊ ኣተሓሳስባ ክርእዩን ካብ ስምዒት ወጺኦም ክውስኑን ዘዘኻኽር እዩ። ብኻልእ ወገን ፖለቲካ ጽምዶ ንእዋናዊ ኩነታት ተባሂሉ ዝተማህዘን ንዝሓለፈ ኩነታት ዝጎሰየን እዩ። ህግደፍን ህወሓትን ንኸባቢ ርብዒ ክፍለ ዘመን ክዳመዩ ዝጸንሑ ሓይልታት እዮም። እቲ ዝኸፍአ ኩነታት ድማ ንብዙሓት ሰባት ኣብቲ ናቶም ናይ ጽልኢ ናይ ህልኽ መጋርያ ከም ዝኣትዉ ገይሮሞም ጸኒሖም። እዚ ኩነታት ድማ ናይ ሓባር ጸላኢ ስለ ዝተረኽበ ብቐሊሉ ዝጠፍእን ናብ ዘላቒ ሰላምን ምትሕግጋዝን ዝቕየርን ኣይኮነን። ብተወሳኺ እዚ ጽምዶ ነቲ ኣብ ኤርትራ ዘሎ ዘይዲሞክራሲያዊ ስርዓት ዘቆናጁን እንተተኻኢሉ እውን ንትግራይ ከምኡ ንምግባር ዝህቅንን ይመስል። ክርሳዕ ዘይብሉ ጉዳይ እንተሎ ግን ኤርትራ ግዝኣተ ሕግን ቁጠባዊ ልምዓትን ዝተነፍጋ ደቃ ፈቖዶ ሃገራት ዝብተኑ ዘለዉ ሃገር እያ። ጽምዶ ኣብ ሰላም፣ ፍቕርን ምክልኻል ሃገርን ኣገዳሲ እኳ እንተኾነ፣ እቶም ምስኡ ሓቢሮም ዝጓዓዙ ፕሮፓጋንዳዊ ሓሳባት ናብ ኣሉታዊ ንቕሓት ወይ ፎልስ ኮንሸስነስ ዝዓለሙ እዮም። እዞም ፕሮፓጋንዳዊ ሓሳባት ድማ መቐጸልታ ናይቲ ንኹሎም ሽግራትና ናብ ናይ ደገ ሓይልታት ዘጸግዕን ቅልውላው ፈጢሩ ግዝኣቱ ዘናውሕን ሜላ ህግደፍ ምዃኖም ክንግንዘብ ይግባእ። ካልእ ሕማቕ ጎኒ ፖለቲካዊ ጽምዶ ድማ ንዝተቓወምዎ ሰባት ዝተፈላለየ ሽም ዝህብን ዘፈራርሕን ብፖለቲካዊ ሓይልታት ዝምእዘንን ምዃኑ እዩ። ነቶም ብጽልኢ ዝዓወሩ ገዲፍና ብዙሓት ወገናትና ኣብዚ ጽምዶ ስክፍትኦም ይገልጹ ኣለዉ። እዚ ድማ ንቡር ይመስለኒ። ንዝተቓወመካ ካብ ምርዳእን ብርትዓዊ መገዲ ምሙጋትን ዝተፈላለየ ስም እንዳሃብካ ሰባት ምቁንጻብ ክተርፍ እንተለዎ ኣብዚ ጽምዶ እዩ ክኸውን ዘለዎ። እንተዘይኮይኑ እዚ ጽምዶ ካልእ ገጽ ተደምረናል ኮይኑ ክተርፍ እዩ። ካብ ተደምረናል ድማ ዝተኸስረ እምበር ዝተኸስበ ዘሎ ኣይመስለንን። እቲ ዝኸፍአ ሴናርዮ ወይ ተርእዮ ጽምዶ ምምጻእ ኩናት ከቀላጥፍ ስለ ዝኽእል እዩ። ተፈጢሩ ዘሎ ጽምዶ ሓይሊ ፈጢሩ ናብ ቀዲምካ ስጉምቲ ምውሳድ ከስዕብ ይኽእል እዩ። ብፍላይ ምስ ድሌታት ናጽነት ትግራይ እዚ ኩናት ንዞባና ናብ መፈጸምታ ዘይብሉ ምፍሳስ ደም ክወስድ ይኽእል እዩ። ኣብዚ ድማ ዘይተዓረቕ ድሌት ትግራይን ኣምሓራን ነዚ ኩነታት ከወሳስቦን ናብ ዝለዓለ ግጭት ክመርሖን ከም ዝኽእል ርዱእ እመስለኒ። ኣብዚ ጉዳይ እውን ክሳብ ሕጂ መርገጽን ደገፍን ኢሳያስ እንታይ ወይ ምስ መን ምዃኑ ንጹር ኣይኮነን። ኢሳያስ ነታ ክድሕን ኣለዋ ዝብላ ዓባይ ኢትዮጵያን ሃገር ክትከውን ኣይትኽእልን እያ ዝብላ ትግራይን ብኸመይ ይርእየን ምፍላጥ ነዚ ጽምዶ ወሳኒ እዩ። ሓሳቡ ቀይሩ ዶ ይኸውን ወይ ከም ቀደሙ ኢትዮጵያ ክድሕን ኣለዋ ይብል ይህሉ? ብኻልእ ወገን እዚ ጽምዶ ካብ መንግስቲ ኢትዮጵያ ብኡ ዝድገፉ ሓይልታትን ተቃውሞ ገጢምዎ ኣሎ። ዝበዝሑ ካብቶም ዝቐርቡ ተቃውሞታት ነቲ ንልኡላዊ መሬት ኤርትራ ክወርር ብወግዒ ዝሃቀነን ቀዳማይ ተሓታቲ ወራር ትግራይን ዝኾነ ቀዳማይ ሚኒስተር ኣብይ ንጎኒ ገዲፎም ናብ ህግደፍን ህወሓትን ዝቐንዑ እዮም። ስለዚ በዞም ሓይልታት እውን ብመንግስቲ ኢትዮጵያ ዝምእከል ናብ ትግራይ ወይ ኤርትራ ዝዓለመ ኩናት ክለዓል ይኽእል እዩ። ዝረኣዩ ዘለዉ ምትእኽኻብ ተቃወምቲ መንግስቲ ኤርትራን ህወሓትን ኣብ ኣዲስ ኣበባን ክልል ዓፋርን ወይ ብሓራ መሬት ዝፍለጥ ድማ ነዚ ዘመላኽቱ እዮም። ብህግደፍን ህወሓትን ዝወሃብ ግብረ መልሲ ድማ ቀሊል ከም ዘይከውን ንምግማቱ ዘሸግር ኣይመስለንን። ብሓፈሻ እዚ ዝሕሰብ ዘሎ ጽምዶ ገለ ጽቡቕ ነገራት እኳ እንተለዎ፣ ዘኸትልዎ ስግኣታት ግን ኣቕሊልካ ዝረኣዩ ኣይኮኑን። ህዝቢ ኤርትራን ትግራይን፣ ብሓፈሻ ድማ ህዝቢ ኢትዮጵያ፣ ነዚ ጽምዶ ብኸመይ ኣብ ረብሕኦም ከውዕልዎ ይኽእሉ ክሓስቡ ጊዝኡ ይመስለኒ። ገለ ካብቶም ክንዘራረበሎም ዘለና ነጥብታት ድማ ነዞም ዝስዕቡ ከጠቓልሉ ይኽእሉ። ቀዳማይ፣ ኪኖ ብፖለቲካዊ ሓይልታት ዝስርዑ ናይ ጽልኢ መኣዲ፣ ኣጀንዳን ስልታዊ ጽምዶታትን ኣህዛብ ብኸመይ ዘላቒ ሰላምን ፍቕርን ዘለዎ ጉርብትና ክፈጥሩን ኲናት ኣብ ምውጋድ ክሰርሑን ይኽእሉ። ካልኣይ፣ ኤርትራውያን ብፍላይ ድማ ደንበ ፍትሒ ንዝጅመር ዘሎ ጽምዶ ብኸመይ ንፍትሕን ዲሞክራስን ከውዕልዎ ይኽእሉ። ሳልሳይ፣ ምስ መንግስቲ ኢትዮጵያ ኣብ ክግበር ዝሕሰብ ጽምዶ ብመንጽር ጥሙሕ ኣብን ንምውናን ባሕሪ ብኸመይ ሃገራዊ ረብሓ ክረጋገጽን ልኡላውነት ኤርትራ ክሕሎን ይኽእል? እዞም ነጥብታት ኣብ ምምእዛን ጽምዶን ምምስራት ህዝባውን ሃገራውን ሓይሊ ኣገደስቲ እዮም። ኣተኪርና ክንርድኦም ድማ ይምሕጸን። ኣብ ቀጻሊ የቐንየለይ።